ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 18 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልክን ቀሪብና ኣለና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ እፍልም። ኣምባሳደር ዒሳ ኣሕመድ ዒሳ መልእኽቲ ፕሬዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ጽምብል ናጽነት ኤርትራ ትእምርቲ ሓያል መኸተ ምዃኑ ወሃብቲ ርእይቶ ገሊጾም። መስርሕ ምርጫ ኣመሓደርቲ ኣብ 598 ምምሕዳራት ከባቢ ከም ዝተሰላሰለ ተገሊጹ። ግጭት ሓድሕድ ሊብያ ዳግማይ ከይውላዕ ከም ዘስግእ ተሓቢሩ። ፕሬዚደንት ሜክሲኮ ኣሜሪካ ኣብ ልዕሊ ኪዩባ ዘጽንዓ እገዳታትን ክርደናን ነፍሰ ቅትለታዊ ፖሊሲ ክብል ገሊጹ። ሰራዊት ማሊ ኣብ ሃገሩ ክካየድ ንዝተወጠነ ፈተነ ዕልዋ ከም ዘፍሸለ ሓቢሩ። ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ትማሊ 17 ግንቦት መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱል ፋታሕ ኣልቡርሃንን ምኽትል ኣቦ ወንበር ጀነራል መሓመድ ሓምዳን ዳግሎን ኣብጺሑ። መልእኽቲ ፕሬዚደንት ኢሳያስ ኣፈወርቂ ኣብ ምድንፋዕ ክልተኣዊ ዝምድና ከምኡውን ሱዳን ውሽጣዊ ሽግራ ብምፍታሕ ግቡእ ዞባዊ ተራኣ ከተበርክት ምእንቲ ኤርትራ ከም ጎረቤትን መሻርኽትን ክትገብሮ ኣብ እትኽእል ኣበርክቶ ዘተኮረ እዩ። ንያትና ናጻ ሕርያና ብዝብል ቴማ ዝበዓል ዘሎ ናይ ሎሚ ዓመት ጽምብል ናጽነት ኤርትራ ኣብ ዝተፈላለየ ዓውድታት ታሪኻዊ ዓወታት ኣብ እተመዝግበሉ ዘላ ህሞት ይጽምበል ብምህላዉ ትእምርቲ ሓያል መኸተ ምዃኑ ወሃብቲ ርእይቶ ገሊጾም። ወኪል ኤሪና ናዝሬት በይን ንዘዳለወቶ ዜናዊ ጸብጻብ ሰሚር ጀማል ከቕርቦ እዩ። ጽምብል መበል 31 ዓመት ናጽነት ኤርትራ ትእምርቲ ሓያል መኸተን ጽንዓትን ኣብ ውሽጥን ወጻእን ዝርከብ ህዝቢ ኤርትራን ሓይልታት ምክልኻሉን ምዃኑ ወሃብቲ ርእይቶ ገሊጾም። ኣብቲ ጽምብል ናጽነት ንምድማቕ ብባንዴራ ኤርትራ፣ ሕብራዊ መብራህትታትን ካልእ ቅርጽታትን ወቂቡ ዘሎ ቀንዲ ጎደናታት ኣስመራ ዝረኸብናዮም ዜጋታት፣ መዓልቲ ናጽነት እቲ ንናጽነት ዝተኸፍለ ረዚን ዋጋ እናዘከርና፣ ንምዕቃባን ንልምዓት ሃገርን ቃልና እነሐድሰላ ዕለት ስለ ዝኾነት፣ ኣብ ውሽጢ ሃገር ይኹን ኤርትራዊ ኣብ ዝርከባ ሃገር ብሓበን ከም እትዝከር ሓቢሮም። እዚ ንሪኦ ዘለና ናይ ብሓቂ ኩሉ ጽቡቕ። ምስዮ ከምዚ ንዓይ እንድዒ ኩሉ ደስ ይብለኒ። ከምዚ ኢልና ክንርኢ ከለና፣ ከምዚ ኢልካ ኣብ ዓድኻ፣ ከምዚ ሰላም ዘለዎ ሃገር፣ ኣብ ድላይካ ትንቀሳቐስ፣ ናብ ድላይካ ትኸደሉ ርጉእ መንፈስ፣ እቲ ኩሉ ዲስፕሊናዊ ነገር ርኢኻ ከምዚ ኢልና ክንከይድ ከለና ብጣዕሚ ንኣምላኽ ብጣዕሚ እየ ዘመስግኖ። መዓልቲ ናጽነት ጽቡቕ ምጅማር እዩ። ኢንሻላህ ዘበነ ሰላም ራህዋ ክኾነልና ንምነ። እቲ ኣብ ግንባራት ምክልኻል ዘሎ ከዓኒ ሰላም ኮይኑ ኢንሻላህ ምስ ሰቡ፣ ምስ ስድርኡ፣ ምስ ኣሕዋቱ ሓቢሩ ክውዕል ንምነየሉ። ረዚን ዋጋ ዝተኸፈሎ በዓል እዩ። ኩልና እዛ ዓመት እዚኣ ተሓጒስና፣ ድርብ ሓጎስ ኮይኑልና በዚ ናይዚ ኮሳተረ ተዓዋታይ ማለት እዩ። ቀሊል ዋጋ ዝተኸፍሎ ኣይኮነን። መዓልቲ ናጽነት ናይ ኤርትራ ቀሊል ዋጋ ዝተኸፍሎ ኣይኮነን። ከምኡ እውን እዛ ናይ ሎሚ ናጽነት ከኣ ብጣዕሚ፣ ብጣዕሚ ፍልይቲ፣ ናይ መበል 31 ዓመት ሲ ብጣዕሚ እያ ፍልይቲ። ምስዚ ናይ ቢኒ ሓውና ካብ ልብና ተሓጒስና ብጣዕሚ ድርብ ናጽነት ናይ ሎሚ ድርብ ናጽነት ኢና ኣኽቢርና። ምሽ ሃገር ካብ መላእ ዓለም ወጽያ ከምዚ ትብልሲ፣ እንድዒ ፍሉይ ዓይነት ስምዒት እዩ ዘሎ። ኣብዚ ጽምብል ንምስታፍ ካብ ሕቡራት መንግስታት ኣሜሪካ ዝመጸ ኣማኑኤል በይን፣ ናይ ሎሚ ዓመት በዓል ናጽነት ኤርትራ ኣብ ዝተፈላለየ ዓውድታት፣ እንተላይ ኣብ ኣህጉራዊ ስፖርታዊ ውድድራት ታሪኻዊ ዓወታት ኣብ እተመዝግበሉ ዘላ ህሞት ይጽምበል ምህላዉ ዝያዳ ዝደመቐ ከም ዝገብሮ ብምግላጽ፣ ኣብ ወጻኢ ዝነብሩ ዜጋታት ናብ ሃገሮም ብምውሓዞም ናቱ ትርጉም ከም ዘለዎ ድማ ኣብሪሁ። ኩሉ ዝብለካ ሰብ ክትሓድጎ ኣለካ። መጺኻ ባዕልኻ ክትሪኦ ኣለካ። ምስ ሰብ ባዕልኻ ክትዛረብ ኣለካ። እዚ ከተማ ዓዲ ክትሪኦ ኣለካ። ናትካ፣ ያ፣ ልብኻ ክፈትዎ እዩ። ነበርቲ ዝተፈላለዩ ከባቢታት ኣስመራ ብወገኖም፣ ኤርትራ ተመዝግቦ ዘላ ዓወታት ኣብ መጻኢ ናብ ዝለዓለ መድረኽ ንምግስጋስ ድልዱል ባይታ ዘንጽፍ ምዃኑ ብምሕባር፣ ንመላእ ህዝቢ ኤርትራ ኣብ ውሽጥን ወጻእን ንሓይልታት ምክልኻሉን ዮሃንኦም ገሊጾም። ኣባል በልጅማዊት ክለብ ኢንተርማርሼ ኤርትራዊ ቢንያም ግርማይ ትማሊ 17 ግንቦት ኣብ ዝተኻየደ 10ይ መድረኽ ጂሮ ዲ ኢታልያ ቀዳማይ ብምውጻእ ኣብ ታሪኽ ናይቲ ውድድር ናይ መድረኽ ዓወት ዘመዝገበ ቀዳማይ ጸሊም ኣፍሪቃዊ ብምዃን ሓድሽ ታሪኽ ሰሪሑ። ቢንያም ነዚ ዓወት እዚ ዝበቕዐ ነቲ 196 ኪሎ ሜትር ዝሸፈነ መድረኽ ብ4 ሰዓት 32 ደቂቕን 7 ካልኢትን ብምዝዛም እዩ። ቢንያም ኣብ ናይ መወዳእታ 300 ሜትሮ ቅጽበታዊ ውድድር ነቲ ካልኣይ ደረጃ ዝሓዘ ሓያል ቮላቺስታ ሆላንዳዊ ኣባል ክለብ ኣልፒሲን ፊኒክስ ብዘደንቕ ብቕዓት ብምብላጹ ካብ ሓያሎ ተንተንቲ ቅድድም ብሽክለታ ኣድናቖት ረኺቡ ኣሎ። ካብ 6 ክሳብ 29 ግንቦት ኣብ ዝካየድ ዘሎ መበል 105 ጂሮ ዲ ኢታልያ ቢንያም ግርማይ ኣብ ቀዳማይ መድረኽ ካልኣይ፣ ኣብ ሳልሳይ መድረኽ ራብዓይ፣ ኣብ ሓምሻይ መድረኽ ሓምሻይ፣ ኣብ ሻድሻይ መድረኽ ሓምሻይ፣ ኣብ ሻምናይ መድረኽ ድማ ሓምሻይ ምውጽኡ ዝዝከር እዩ። ጂሮ ዲ ኢታልያ 2022 ሎሚ 18 ግንቦት 203 ኪሎ ሜትር ብዝሽፍን መበል 11 መድረኽ ክቕጽል እዩ። ዝኸበርኩም ተኸታተልትና፣ ድሒሩ ብዝወጸ ሓበሬታ መሰረት ኤርትራዊ ቢንያም ግርማይ ኣብ ሎሚ ኣብ ዝካየድ ውድድር ካብ ጂሮ ዲ ኢታልያ ከም ዝተኣልየ ዝተፈላለዩ ጸብጻባት ይሕብሩ ኣለዉ። ንዝቕጽል ምዕባለታቱ ክንሕብር ምዃንና በዚ ኣጋጣሚ እዚ ንገልጽ። ናብ ካልእ ዜና ምስ ንሰግር፣ ኣብ መላእ ሃገር ኣብ 755 ምምሕዳራት ከባቢ ምርጫታት ምምሕዳራት ከባቢ ክካየድ ብዝወጸ መደብ መሰረት፣ እቲ መስርሕ ኣብ 598 ምምሕዳራት ከባቢ ክዛዘም እንከሎ፣ ዝተረፋ 157 ምምሕዳራት ከባቢ ኣብ ምጽፋፍ ከም ዝርከባ ተገሊጹ። ንጸብጻባት ወኪል ኤሪና ዮናታን የዕብዮ፣ ኤደን ገብረስላሴ። ኣብ ሚኒስትሪ ዞባዊ ምምሕዳር ዋና ዳይረክተር ምምሕዳርን ፋይናንስን ኣቶ ዮሃንስ ገብረኣብ፣ ንገስጋስ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ብዝምልከት ንኤሪና ኣብ ዝሃቦ ሓበሬታ፣ ዛጊት ተመሪጾም ካብ ዘለዉ 1196 ኣመሓደርትን ኣካየድቲ ስራሕን፣ እተን 272 ማለት ኣስታት 23 ሚእታዊት ደቂ ኣንስትዮ ምዃነን ኣብሪሁ። ክሳብ 2000 ዓመተ ምህረት መስርሕ ምርጫ ኣመሓደርቲ ብሕርያን ምምዛዝን ክካየድ ከም ዝጸንሐ ዝጠቐሰ ኣቶ ዮሃንስ፣ ሚኒስትሪ ዞባዊ ምምሕዳር ምስ ምምሕዳራት ዞባ ብምውህሃድ ኣብ ወርሒ ሰነ 2018 ንኹለን ምምሕዳር ዞባታት ብሓደን ብውሁድ ኣገባብን ዘስርሕ ሕጋዊ መምርሒታት ድሕሪ ምውጽኡ ግን፣ መስርሕ ምርጫ ብእኡ ክካየድ ከም እተጀመረ ብምግላጽ፣ ነቲ ብሰንኪ ስግኣት ለበዳ ኮሮና ቫይረስ ተቋሪጹ ዝጸንሐ መስርሕ ምርጫ ንምትግባር ኣብ ዝተኻየደ ናይ ጎስጓስ ስራሕ፣ ምትሕብባር ሃገራውያን ማሕበራትን ግንባርን ልዑል ከም ዝነበረ ኣፍሊጡ። ኣብ ኩለን 100 ካብ 100 ተኻይዱ ማለት ኣይኮነን። ከምቲ ቀዲመ ዝበልክዎ፣ ብፍላይ ኣብ ዞባ ጋሽ ባርካ ብዝወሓደ ቁጽሪ እዩ ተኻይዱ ዘሎ። ኣብ ዞባ ደቡብ ኣብ ጸሮና ክልተ ምምሕዳር ከባቢታት፣ ኣብ መን ኢኻ ትብሎ፣ ኣብ ኣዶብሓ ኣብ ሰለስተ ምምሕዳር ከባቢታት፣ ኣብ ፎሮ ድማ ኣብ ሓንቲ ምምሕዳር ከባቢታት፣ ኣብ ካልእ ግን 100 ካብ 100 ኣብ ኩለን ምምሕዳር ከባቢታት ምርጫ ተኻይዱ እዩ ማለት እዩ። ተራ ኣመሓደርቲ ከባብን ኣካየድቲ ስራሕን ኣነባበርቲ ዓድን ኣብ ምዕዋት ማሕበረ ቁጠባውን ልምዓታውን መደባት ልዑል ስለ ዝኾነ፣ ዞባታት ብተበግሶአን ብቐንዱ ኣብ ምሕደራ፣ ፋይናንሳዊ ኣተሓሕዛ፣ ኣተዓቓቕባ ሰነዳትን ምእካብ ግብርን ዘተኮረ መበገሲ ስልጠናታት ከም ዝወደባ፣ እዚ ድማ ኣብ ኣድማዕነት ስርሖም ዝህልዎ ኣስተዋጽኦ ብቐሊል ከም ዘይጥመት ብተወሳኺ ገሊጹ። ዓብዪ ሓላፍነት ተሰኪሞም ክገብርዎ እንተኾይኖም፣ ኣብ ኩሉ ማሕበረ ቁጠባዊ ልምዓት ናይቲ ከባቢኦም ክከታተሉ፣ መምርሒታት ዝወሃቦም ድማ ከተግብሩ ሓላፍነት ዝወሃቦም ምዃኑ፣ ኣብቲ ግብሪ መንግስቲ ምእካብ ይኹን ካልእ ብማእቶት ዝካየዱ ስራሓት ይኹን ኣብ ዝብሉ እንታይ እንታይ ኣተኲሮም ክኸዱ ከም ዘለዎም፣ እቶም ቀንዲ ቀንዲ ነጥብታት ናይ ስርሖም ወይ ዕማማቶም ኣመልኪቶም ናይ መላለዪ መምርሕታት ወይ ሓበሬታታት ይህብዎም። ስለዚ ብድሕሪኦም ኣብቲ መደቦም ኣትዮም ወይ ኣብቲ ስራሕ ቦትኦም ኣትዮም ነቲ ስራሕ ክጅምሩ ዝኽእሉ። ኣብ ሚኒስትሪ ዞባዊ ምምሕዳር ዋና ዳይረክተር ምምሕዳርን ፋይናንስን ኣቶ ዮሃንስ ገብረኣብ ኣብ መወዳእታ፣ ነቲ መደብ ንምዕዋት በብዞብኡ ዝተመዘዙ ሽማግለ ኣብ መስርሕ ምርጫ ንዘርኣይዎ ተወፋይነትን ዕቱብነትን ሞጒሱ። ኣብ ዝሓለፉ ናይ ናጽነት ዓመታት ኣብ ንኡስ ዞባ ተሰነይ ኣብ ጽላት ሕርሻ ዓበይቲ መደባት ከም ዝተሰላሰሉ ተሓቢሩ። ወኪል ኤሪና ኣማኑኤል ተስፋይ ተወሳኺ ጸብጻብ ኣለዎ፣ ሳምራዊት ሊቪዮ ከተቕርቦ እያ። ኣብ ንኡስ ዞባ ተሰነይ፣ ምህርቲ ብመጠንን ዓይነትን ንምምራኽ ኣብ ዝሓለፈ ናይ ናጽነት ዓመታት ብዝተኻየደ ጻዕሪ፣ ዓበይቲ መደባት ከም እተሰላሰሉ ሓላፊ ኣሃዱ ቁጠባዊ ልምዓት እቲ ንኡስ ዞባ ኣቶ እድሪስ ኣሕመድ ገሊጹ። ንኤሪና ኣብ ዝሃቦ ሓበሬታ፣ ኣቶ እድሪስ ነቲ ብድሩት ዓቕምን ያታዊ ኣገባብን ዝካየድ ዝነበረ ንጥፈታት ሕርሻ ንምስፋሕን ዘመናዊ ኣገባባት ንምትእትታውን ብዝተዓመ ስራሕ፣ ህንጸት ዓበይቲ ዲጋታትን ራህያታትን፣ መጻረዪ ዘርኢ ሕርሻ፣ ፋብሪካ ባናቶም፣ ዝሑል መኽዘን ምህርቲ ሕርሻ፣ ምድላው መግቢ እንስሳ፣ ከምኡ'ውን መዐቀብን መዝሓልን ጸባ ዘጠቓልል ኣገዳሲ ትሕተ ቅርጺ ከም እተዋደደ ኣፍሊጡ። ፍርያት ናትካ ሓረስታይ ከይጽገም፣ ምስ ኣፍረየ ቦታ ሹቅ ዕዳጋ ከይስእን መንግስቲ ብዙሕ ጻዕሪ ይገብር ኣሎ። ንኣብነት እንተርኢና ኣብ ኣለቡ ናይ ባናቶም ትበሃል እቲኣ ናይ መመስርሒ ኮመዶራ መጺኣ። ከምኡ እውን መኸዘኒ፣ እዚ ኩሉ ይካየድ። ሚኒስትሪ ሕርሻ በብእዋኑ ናይ ምግቢ እንስሳ ኣልፋ ኣልፋ ሱዳን ግራስ ተባሂሉ ኣብ መደበር ፈልሲ ገይሩ፣ እዚ መንግስቲ፣ እዚ ሓረስታይ ተጠቂሙ ረቢሑ ዘተኣታትዎ ዝነበረ ሎሚ ሓረስታይ ባዕሉ የልምዕ ኣሎ። መዝሓሊ ጸባ ቦታ ተወሲኑላ፣ ተነዲቓ፣ ኩሉ እቲ ማተርያል ናታ ተቐሪቡ፣ ሕጂ ናይ ንእሽተ ስራሓት ተሪፍዋ ኣብ ስራሕ ክትጀምር እያ። ቅድሚ ናጽነት ካብ 300 ሄክታር ዘይሓልፍ ዝነበረ ልምዓት መስኖ፣ ኣብዚ እዋን እዚ ናብ ልዕሊ 2000 ሄክታር ከም ዝዓበየ ጠቒሱ ድማ፣ ዝፈሪ ኣሕምልትን ፍረታትን ኣብ ምምላእ ጠለባት ሃገር ኣስተዋጽኦ ይገብር ከም ዘሎ ኣብሪሁ። ኣብቲ ንኡስ ዞባ ካብ ዝርከብ ክለምዕ ዝኽእል 28,000 ሄክታር፣ እቲ 13,000 ሄክታር ኣብ ልምዓት ከም ዝርከብ ዝሓበረ ኣቶ እድሪስ፣ ብዘይሕጋዊ መንገዲ ሰፊሕ መሬት ብምግባት ከልምዕዎ ዘይጸንሑ ሓረስቶት ንምቁጽጻር ኣብ 2017 ብዝተገብረ ምድልዳል መሬት፣ ዝበዝሕ መሬት ናብ መንግስቲ ተመላሲ ከም ዝኾነ፣ ብመሰረት መሰል ተጠቃምነት ድማ ነፍሲ ወከፍ ዜጋ 2 ሄክታር ከልምዕ ከም እተዓደለ ገሊጹ። ምድልዳል መሬት ምስ ተኻየደት፣ እቲ ፍኑው ኣካይዳ ዝካየድ ዝነበረ ማእሰሪ ተገይሩሉ፣ ብኣፍልጦ ናይ መንግስቲ ብምዕዳል ነቲ ሓረስታይ ንመሰል ተጠቃምነት 2 ሄክታር ብግቡእ እናተኻየደ፣ እቲ መስርሕ ብቐጻሊ ይኸይድ ኣሎ። ካብ 2017 ጀሚሩ ድሮ ናይ 5 ዓመት ገይርና ኣለና። ግን እቲ መስርሕ ቀጻሊ፣ እቲ ሓድሽ ሓዳር ዝወጽእን እቲ ካልእ ሰብ እቲ ዝግብኦ መሬት እናወሰደ ክሳብ ሕጂ ኣብ ብጽቡቕ ኩነታት። እቲ ካልእ መሬት ካብቲ መሰል ተጠቃምነት ወጻኢ ዘሎ ምእንቲ ከይተርፍ፣ ከየፍረየ ከይተርፍ፣ መንግስቲ ባዕሉ ተቐጻጽሩ ብክራይ እናኣስረሐ፣ ኣብቲ ዘድልዮ እዋን እናመለሰ፣ ብከምዚ እናተቆጻጸርናዮ ብጽቡቕ ይኸይድ ኣሎ። ንጥሪት ብዝምልከት ኣብ ዝሃቦ ሓበሬታ ድማ፣ ኣብቲ ንኡስ ዞባ ብጠቕላላ ልዕሊ 376,000 ጥሪት ከም ዘለዋ፣ ብውልቅን ብመንግስትን ብዝግበረለን ናብዮትን ክትትልን ድማ ጽቡቕ ይስዝናን ዝምስገን ምህርቲ ይህባ ከም ዘለዋን ኣረዲኡ። ኣቶ እድሪስ ኣሕመድ ኣብ መወዳእታ፣ እቶታውነት ክብ ዝብል፣ ሓረስቶት ካብ ውሱን ስፍሓት እኹል ምህርቲ ንምሕፋስ ሓያል ጻዕሪ ምስ ዘካይዱ ምዃኑ፣ ነዚ ንምትግባር ድማ እቲ ቤት ጽሕፈት ጸቒጡ ይሰርሕ ከም ዘሎ ሓቢሩ። ሓደ ሰብ እታ ንዓቕሙ ወሲዱ፣ 2 ሄክታር ወሲዱ፣ ሰለስተ ግዜ ሓሪሱ፣ ኣብ ሓጋይ ጀሪፍ ሰሪሑ፣ እዘን ማይ ናቱ ክዓቅብ ምስ ከኣለ፣ ኣብ ግዜ ሓጋይ ይኸውን ከሎ ነቕሊ የካይደላ። ብድሕሪ ነቕሊ ቀዳማይ ማሕረስ ይገብረላ። ድሕሪ ቀዳማይ ማሕረስ ኣብ ሱልኮ ይገብረላ። በዚኣን ሕጂ እዚ ሓረስታይ እዚ ካብዚኣን 2 ሄክታር ክሳብ 30 ኩንታል ዶ ይረክብ። እዚ እዩ እቲ ጻዕሪ ዝግበር ዘሎ። ሕጂ እቲ ሓረስታይ እዚ እናተረድአ ይኸይድ ኣሎ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ነጋሲ የዕብዮ ብወገኑ፣ ማይን ሓመድን ንምዕቃብ ክካየድ ብዝጸንሐ ጻዕሪ ብርክት ዝበሉ ዛላታት፣ ከትርታትን ናይ ምግራብ መደባትን ከም እተሰላሰሉ፣ ህዝቢ ኣማዕቢሎ ዘሎ ባህሊ ስራሕ ድማ ኣብ ዓወት ናይቶም መደባት ዓቢ ኣስተዋጽኦ ከም ዝገበረ ኣብሪሁ። ዕላማ ምዕቃብ ማይን ሓመድን እንታይ እዩ? ሓመድ ብምዕቃብ፣ ኣብ ሓመድ ዝርከቡ መኣዛታት ብምዕቃብ፣ ማይ ወይ ከዓ እዚ ራን ኦፍ ንብሎ ብምዕቃብ፣ ክሕረስ ዝኽእል መሬት፣ ከምኡ እውን ኣብ ከባቢ ክወርድ ዝኽእል ሃስያ ናይቲ መሬት ብውሑድ ክሳራ ነዚ ብምግባር እታወታውነት ምዕባይ። እቲ እታወታውነት ግን እንታይ እዩ? ሰስተነብሊቲ ዘለዎ፣ ዘላቒ ዝኾነ ቀጻልነት ዘለዎ እቶት ምዕባይ። እዚ እቲ ዕላማ ናይቲ ናይ ምዕቃብ ሓመድን ማይን። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ንዝሓለፈ ክልተ ዓመታት ሃዲኡ ክመስል ዝጸንሐ ግጭት ሕድሕድ ሊብያ ዳግማይ ከይውላዕ ከም ዘስግእ ተሓቢሩ። እዚ ዝተገልጸ ትማሊ 17 ግንቦት ኣብ መንጎ ደገፍቲ ናይቲ ብመሰጋገሪ ባይቶ ሊብያ ዝተመርጸ ቀዳማይ ሚኒስተር ፈትሒ ባሻጋን ኣብ ከተማ ትሪፖሊ ንዝመደበሩ መንግስቲ ዝመርሕ ዘሎ ዓብዱል ሓሚድ ኣል ድባይባን ግጭት ከም ዝተኻየደ ኣብ ዝቃልሓሉ ዘሎ እዩ። እቲ ኣብ ከተማ ትሪፖልን ወሰናስን ዝተላዕለ ሓድሽ ግጭት ጸጥታዊ ስግኣት ስለ ዝፈጠረ፣ መስርሕ ምምሃርን ምስትምሃርን ከም ዝተቋረጸን ምንቅስቓስ ነበርቲ ብልዑል መጠን ነክዩ ከም ዝወዓለን ተሓቢሩ። እዚ ሓድሽ ፖለቲካውን ወተሃደራውን ምትፍናን ናይዞም ተጻረርቲ ሓይልታት ንቐንዲ ምንጪ ኣታዊ እታ ሃገር ዝኾነ ፍርያት ነዳዲ ብኣሉታ ከም ዝጸለወ እዩ ዝግለጽ ዘሎ። ንኣል ድባይባ ዝድግፉ ሓይልታት ርእሰ ከተማ ትሪፖሊ ንእትርከቦ ምዕራባዊ ሸነኽ ሊብያ፣ ንባሻጋ ዝድግፉ ሓይልታት ድማ ንምብራቓዊ ሸነኽ እታ ሃገር ዝቆጻጸሩ ብምዃኖም፣ እታ ሃገር ዳግማይ ናብ ክልተ ምምሕዳራት ተገሚዓ ናብ ዝተናውሐ ግጭት ሕድሕድ ከይተምርሕ ዓቢ ስግኣት ተፈጢሩ ከም ዘሎ እዩ ዝግለጽ። እዚ ፍልልያት እዚ ከይተኣልየ፣ እቲ ብድፍኢት ግዳማውያን ሓይልታት ክካየድ ተወጢኑ ዝነበረ ሃገራዊ ምርጫታት ክሰምር ዘሎ ተኽእሎ እውን ትሑት ምዃኑ እዩ ዝሕበር። ፕሬዚደንት ሜክሲኮ ኣንድሬስ ማኑኤል ሎፔዝ ኦብራዶር ትማሊ 17 ግንቦት ኣብ ዝሃቦ መግለጺ፣ ኣሜሪካ ንዓሰርታት ዓመታት ኣብ ልዕሊ ኪዩባ ዘጽንዓቶ እገዳታትን ክርደናን ነፍሰ ቅትለታዊ ፖሊሲ ክብል ወቒሱ። ተኸታተልቲ ምምሕዳራት ዋሽንግተን ኣብ ዝሓለፈ ልዕሊ 50 ዓመታት ኣብ ልዕሊ ኪዩባ ዝወሰድዎ ተጻባኢ ፖሊሲታት እገዳን ክርደናን ንሓቀኛ ምስሊ ኣሜሪካን ምምሕዳራን ዘቃልዕ ምዃኑ ፕሬዚደንት ኦብራዶር ኣብሪሁ። ፕሬዚደንት ኦብራዶር ነዚ ዝሓበረ፣ መንግስቲ ኣሜሪካ ኩባውያን ናብ ሃገሮም ገንዘብ ከይሕውሉ ከምኡውን ናብ ኣሜሪካ ዘእቱ ቪዛ ከይወሃቦም ኣጽኒዕዎ ንዝነበረ እገዳታት ትማሊ 17 ግንቦት ብኸፊል ናይ ምፍዃሱ ስጉምቲ ከም ዝወሰደ ኣብ ዝግለጸሉ ዘሎ እዩ። ምምሕዳር ፕሬዚደንት ባይደን ኣብቲ ዝመጽእ ወርሒ ሰነ ኣብ ዘእንግዶ ዓመታዊ ኣኼባ መራሕቲ ውድብ ሕቡራት ሃገራት ኣሜሪካ፣ ኪዩባን ቬኔዙዋላን ንዝርከበን ተጻረርቲ ዝበለን ሃገራት ንኽሳተፋ ዛጊት ዕድመ ከም ዘየቕረበለን ዝሕብሩ ጸብጻባት፣ መንግስቲ ሜክሲኮ ነዚ ኣትሪሩ ክቃወሞ ምጽንሑ የነጽሩ። ፕሬዚደንት ኦብራዶር ኣብ ምጅማር ናይዚ ወርሒ ኣብ ዝሃቦ መግለጺ፣ ኩለን ኣባል ሃገራት እቲ ውድብ ኣብቲ ኣኼባ ክሳተፋ ዕድመ ምስ ዘይቀርበለን፣ ሃገሩ ኣብቲ ኣኼባ ከም ዘይትሳተፍ ኣጠንቂቑ። ሰራዊት ማሊ ትማሊ 17 ግንቦት ንዝተኻየደ ፈተነ ዕልዋ መንግስቲ ከም ዘፍሸለ ኣፍሊጡ። መንግስቲ ማሊ እቲ ውዲት ብሃገራት ምዕራብ ዝተሃንደሰ ምዃኑ ኣስማት ሃገራት ከይጠቐሰ ወቒሱ ኣሎ። ካብ 2020 ብዕልዋ ስልጣን ሒዙ ዘሎ ወተሃደራዊ መንግስቲ ማሊ ሽበራ ንምቅላስ ግዳማዊ ሓይሊ ከም ዘየድልዮ ብምሕባር ኣብ ሃገሩ ሰፊሩ ዘሎ ሰራዊት ፈረንሳ ክወጽእ ምእዛዙ ይዝከር። ድሕሪ እቲ ትእዛዝ ኣብ መንጎ ማልን ፈረንሳን ዲፕሎማስያዊ ዘይምቅዳው ከም ዝተፈጥረ ጸብጻባት የረድኡ። ወተሃደራዊ መንግስቲ ማሊ ኣብ ዞባ ሳሕል ኣንጻር ሽበራ ክካየድ ዝጸንሐ ዞባዊ ስርሒት እውን ከምቲ ዝድለ ኣድማዒ ከም ዘይነበረ ብምጥቃስ፣ ሃገሩ ካብ ኣባልነት ናይቲ ብጉጅለ ሓሙሽተ ዝፍለጥ ወተሃደራዊ ልፍንቲ ሃገራት ምዕራብ ከም ዝሰሓበት ምግላጹ ይዝከር። ኣብ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ ኣንጻር ሽበራ ክካየድ ዝጸንሐ ኣህጉራውን ዞባውን ስርሒታት ዛጊት ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይሕብሩ። ኣብቲ ዞባ ዝካየድ ዘሎ ግዳማዊ ምትእትታው ጠንቂ ተደጋጋሚ ዕልዋታት ኮይኑ ከም ዘሎ እውን እቶም ተዓዘብቲ ብተወሳኺ የረድኡ። ኣባል ሃገራት ናይቲ ንሩስያ፣ ቤላሩስ፣ ካዛኺስታን፣ ኪርጊስታን፣ ታጂኪስታንን ኣርሜንያን ዝሓቁፍ ዞባዊ ውድብ ኣጠቓላሊ ጸጥታዊ ውዕል ኩሉ መዳያዊ ዝምድነአን ከደንፍዓ ተሰማሚዐን። መራሕቲ ናይተን ሃገራት ትማሊ 17 ግንቦት ኣብ ከተማ ሞስኮ ኣብ ዘካየድዎ ርክብ፣ ብፍላይ ኣብ ምውሓስ ጸጥታውን ግዝኣታዊ ሓድነትን ሃገራቶም ምትሕግጋዞም ከሐይሉ ምዃኖም ኣፍሊጦም። እቶም መራሕቲ ኣብ ኣፍጋኒስታን ተፈጢሩ ዘሎ ጸጥታውን ማሕበረ ቁጠባውን ቅልውላው ንጎረባብታ ከይተረፈ ብኣሉታ ከም ዝጸሉ ብምሕባር፣ ኣባል ሃገራት ንምህዳኡ ተረአን ክጻወታ ምዃነን ገሊጾም። ብሰንኪ ግዳማዊ ምትእትታው ኣብ ኣፍጋኒስታን ተፈጢሩ ዘሎ ኩሉ መዳያዊ ጸገማት፣ ኣብ ካዛኺስታን፣ ኪርጊስታንን ታጃኪስታንን ዝኣመሰላ ሃገራት ጸጥታዊ ጸገም ከየስዕብ ተሰጊኡ ኣሎ። ኣባል ሃገራት ናይቲ ብሩስያ ዝምራሕ ዞባዊ ውድብ ብዛዕባ እቲ ጉዳይ ኣብ ዝሓለፈ ቀረባ ኣዋርሕ ርክብ ኣካይዶም ምንባሮም ጸብጻባት የረድኡ። እቲ ዞባዊ ጸጥታዊ ውድብ ኣብ 2002 እዩ ተመስሪቱ። ኣሜሪካ ኣብ ዝሓለፈ ሳልስቲ ዕዉት ክትብል ዝገለጸቶ ሓሙሽተ ዕጽፊ ፍጥነት ድምጺ ዝውንጨፍ ሚሳይል ከም ዝፈተነት ኣፍሊጣ። እቲ ካብ ወሰናስን ክፍለ ሃገር ካሊፎርኒያ ዝተኻየደ ፈተነ ነቲ ዝተመደበሉ ዕላማ ከም ዝወቕዐ ሓይሊ ኣየር ኣሜሪካ ገሊጹ ኣሎ። ኣሜሪካ ኣብ መፋርቕ ዝሓለፈ ወርሒ መጋቢት እውን ዕዉት ክትብል ዝገለጸቶ ተመሳሳሊ ፈተነ ኣካይዳ ምንባራ ጸብጻባት ይሕብሩ። ንባዕላ ኣብ ምፍራይ ዝተራቐቐ ኣጽዋር እትነጥፍ ኣሜሪካ፣ ኣብቲ ጽላት ንዝነጥፋ ሃገራት ክትቃወም ምጽንሓ ይዝከር። ሩስያ ኣብ ዝሓለፈ እዋናት 10 ዕጽፊ ፍጥነት ድምጺ ዝውንጨፍ ሚሳይል ድሕሪ ምፍታና፣ ኣሜሪካ ከም ዝተቓወመታ ኣይርሳዕን። ሩስያን ኣሜሪካን ቅድሚ 30 ዓመታት ዝኸተምኦ ምምዕባል ናይ ማእከላይ ርሕቐት ሚሳይል ዝገትእ ውዕል ድሕሪ ምፍራሱ፣ ኣብ ውድድር ምፍራይ ኣጽዋር ከይኣትዋ ክስጋእ ጸኒሑ እዩ። መንግስቲ ኢራን ኣብ ስለያዊ ተልእኾ ከም ዝተዋፈሩ ዝገለጾም ክልተ ፈረንሳውያን በጻሕቲ ኣብ ትሕቲ ቀይዲ ከም ዘእተወ ኣፍሊጡ። እቶም ሰብ ሓዳር በጻሕቲ ብ11 ግንቦት ከም ዝተቐየዱ ዝገለጸ መንግስቲ ኢራን፣ ግጭትን ዕግርግርን ንምውላዕ ሃቂኖም ክንቀሳቐሱ ምጽንሖም እዩ ሓቢሩ። እንተኾነ ግን መንግስቲ ፈረንሳ እቲ ብኢራን ኣብ ልዕሊ እቶም ክልተ ዜጋታቱ ዝቐረበ ክሲ ካብ ሓቂ ዝረሓቐ ምዃኑ እዩ ገሊጹ። ንሎሚ ረቡዕ 18 ግንቦት ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣምባሳደር ዒሳ ኣሕመድ ዒሳ መልእኽቲ ፕሬዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ጽምብል ናጽነት ኤርትራ ትእምርቲ ሓያል መኸተ ምዃኑ ወሃብቲ ርእይቶ ገሊጾም። መስርሕ ምርጫ ኣመሓደርቲ ኣብ 598 ምምሕዳራት ከባቢ ከም ዝተሰላሰለ ተገሊጹ። ግጭት ሕድሕድ ሊብያ ዳግማይ ከይውላዕ ከም ዘስግእ ተሓቢሩ። ፕሬዚደንት ሜክሲኮ ኣሜሪካ ኣብ ልዕሊ ኪዩባ ዘጽንዓቶ እገዳታትን ክርደናን ነፍሰ ቅትለታዊ ፖሊሲ ክብል ገሊጹ። ሰራዊት ማሊ ኣብ ሃገሩ ክካየድ ንዝተወጠነ ፈተነ ዕልዋ ከም ዘፍሸለ ሓቢሩ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ኣዚና ነመስግን። ብሩኽ መዓልቲ።